መዓላ ማይ ንዘቤታዊ ሕርሻውን ካልእን ተባሂሉ ብቐዳምነታት እዩ ዝስራዕ። ኣተዓዳድላ ዘቤታዊ ማይ ድማ ብብዝሒ ተጠቀምትን እቲ ምንጪ ክህቦ ዝኽእል መጠን ማይን እዩ ዝውሰን። ማይ ድማ ካብቲ ምንጪ ብናይ ኢድ ፖምፓ፣ መዐደሊ ነቑጣታት፣ ብመስመራት ቡምባን ካልእን ንተጠቀምቲ ይዕደል። ኣብዚ ዝባኽን ማይ ንኽህሉ ኸኣ ዕቱብ ምክትታልን ቅልጡፍ ስጉምትን ክህሉ ንውሕስነት ናይቲ ቀረብ ወሳኒ እዩ። ብዛዕባ እዚ ዮናታን የዕብዮ ንዘዳለዎ ጸብጻብ ሄኖክ ፍረሚካኤል ከቕርቦ እዩ። ብሰንኪ ዘይውሕሉል ኣጠቓቕማ ዝሃልኽ ዘሎ ማይ ኣብ ቀረብ ጸገም ይፈጥር ስለ ዘሎ፣ ዝምልከቶ ኣካል ዕቱብ ምቁጽጻር ክገብር ነበርቲ ከተማ ኣስመራ ኣዘኻኺሮም። ኣቶ ተወልደ ገብረኣብን ሲስተር ለምለም ገብረወልድን ኣብ ዝሃብዎ ርእይቶ፣ ህዝቢ ነቲ ብክፍሊ ማይ ዝረኽቦ ዘሎ ኣገልግሎት ዝስተ ማይ ብግቡእ ክጥቀመሉን ክዕቅቦን ብምልባው፣ ነቲ ዝተጠቕመሉ ረሳሕ ማይ ድማ ኣብ ክንዲ ናብ ደገ ዝደፍኦ ንዓይኒ ምድሪ ክግልገለሉ ከም ዝግባእ ኣገንዚቦም። ኣብ ገገሊኡ ቦታታት እታ ማይ ከም ድልየትካ ስለ ትመጽእ፣ እቲ ኣፋስሳና ዓቐን ዘይብሉ እዩ። ኣብ ገገሊኡ ቦታታት ከኣ፣ ኩላትና ከም ንሪኦ እፍሊ ፊስቶታት ወላ እዚ ጀሪካናት ተሰሪዑ ኢኻ ትርኢ። ሕጂ እዚ ወላ ንባዕሉ እውን፣ ባዕሎም እቶም ሚኒስትሪ ማይ ኣብ ክንዲ ብለይቲ ጥራሕ ዝመጽእ እቲ ማይ ብመዓልቲ ክመጽእ እንተዝኽእል እውን ጽቡቕ ነይሩ። ኣብ ዝሓለፈ ታሪኽ ከተማ ኣስመራ፣ ተራ ወተሃደራት ከተማ ኣብ ምክትታል ብዘይ ኣገባብ ዝፈስስ ማይን ምቁጽጻር ጽሬት ኣከባብን ዓቢ ምንባሩ ዝጠቐሳ ነባሪት ምምሕዳር ከባቢ ዕዳጋ ሓሙስ ወይዘሮ ኣበባ ገብረየሱስን ነባሪት ምምሕዳር ኣባሻውል ወይዘሮ ግደይ ጋይምን፣ ብግዜ ለይቲ ዝስደድ ማይ ቡምባታት ተኸፊተን ጸኒሐን ማይ ንግዳም ክውሕዝን ከባቢ ክበላሾን ይረአ ስለ ዘሎ፣ ክፍሊ ማይ ዞባ ማእከል ኣተኩሮ ክገብረሉ ኣተሓሳሲበን። ቀደም ማይ ፈሲሱ፣ ስለምንታይ ፈሲሱ፣ ሓሓሙሽተ ቅርሺ ንኻንሸሎ ይቐጽዑና ነይሮም እዮም። ይቐጽዑና ስለ ዝነበሩ፣ ሕጂ እቲ ከምኡ ስለ ዘየለ፣ እቲ መቕጻዕቲ ንምንታይ ተደፊኡ ዝብል ስለ ዘየለ፣ ፈስስ ይኽእል እዩ። ቅድሚ ሕጂ ግን ብሙኒሽብዮ ንቕጻዕ ነይርና። እሱ ግን ተሪፉ ሕጂ። ምኽንያት መትረፊኡ ኸኣ ባዕሉ ይፈልጦ። ስለዚ እታ ቁጽጽር ከምኣ ዜርካስ ጽብቕቲ እያ። ኣብ መዐደሊ ማይ ቦጥ ማይ ተመናይ ወኪል ቦጣት ሚኒስትሪ ምክልኻል ኣቶ ኢዮብ ኣብርሃ ኣብ ዝሃቦ ርእይቶ፣ ቀንዲ መርኣያ ምቑጣብ ማይ ክኸውን ዝግብኦ ክፍሊ ማይ ዞባ ማእከል ክነሱ፣ ኣብ መዐደሊ ማይ ቦጥ ማይ ተመናይ ብብዝሒ ማይ ፈሲሱ ክዛሪ ምርኣይ ልሙድ ከም ዝኾነ ብምሕባር፣ እቲ ክፍሊ ኣብነት ክኸውን ማይ ብኸንቱ ካብ ምፍሳስ ክቑጥብን ተማሕጺኑ። ሓደ እዚ ማይ ተሰይሩ ዘሎ መን እዩ ሓላፍነት ዝስከመሉ ኻን ገሪሙና ኣሎ። ንሕና እዘን ቦጥ ከም ትሪእወን እንዳፈሰሰ ኣትዋ፣ እዚ ማይ ኣበይ በጺሑ ኣሎ? ኔው ጥቓ ቲታ እዩ በጺሑ ዘሎ። ጀራዲን እዮም ደስ ኢሉ ዘሎ። ማይ ንቆጥብ ይበሃል። ማይ ክቁጥብ እንተኾይኑ መን እዩ መርኣያ ክኸውን ዘለዎ? ክፍሊ ማይ እዩ። እቲ ማይስስ እንዳ ማይ ሰብ ኣለዎ ድዩ የብሉን ካን ምርዳእ ኣቢና ኣሎ ንሕና። ወናኒ ትካል ምሕጻብ መካይን ሙለር ኣቶ ሙሉጌታ ኪዳነ ድማ፣ ብመስመር ንዝረኸብካዮ ጽሩይ ማይ ኣብ ክንዲ ምብኻን፣ ብናይ ገዛእ ርእስኻ ተበላሓትነት ዝተጠቐምካሉ ረሳሕ ማይ ዳግም ብምጽራይ እውን ክትግልገል ምሕሳብ፣ ኣብ ምቑጣብ ማይ ዓቢ ተራ ከም ዘለዎ ኣብሪሁ። ብላሽ ዝባኽን ማይ ንኸይህሉ ዕቱብ ምክትታልን ቅልጡፍ ስጉምትን ክህሉ ወሳኒ ከም ዝኾነ፣ ኣብዚ ድማ ህዝቢ ብንቕሓት ክሳተፍ መሰረታዊ ምዃኑ ሚኒስትሪ መሬት ማይን ኣከባብን ምዝኽኻሩ ይፍለጥ።